ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ተምስዩ? ንሎሚ ረቡዕ ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለ። ፈለማ ኣርእስታቱ። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ኣብ ሻምፒዮን ቅድድም ብሽክሌታ ኣፍሪቃ ዓወት ዘመዝገበት ሃገራዊት ጋንታ ኤርትራ ድሙቕ ኣቀባብላ ተገይሩላ። መበል 45 ዓመት ዝኽሪ ምሕራር ከተማ ናቕፋ ተጸምቢሉ። ቻይናን ሩስያን ቁጠባውን ዲፕሎማስያውን ዝምድነአን ንምድንፋዕ ክሰርሓ ተሰማሚዐን። ደቡብ ኮርያ ወታደራዊ ዓቕማ ንምምዕባል ዝሕግዛ ሮኬት ከም ዝወንጨፈት ኣፍሊጣ። ኣብ ኮንጎ ሄሊኮፕተር ዓቃብ ሰላም ሰራዊት ሕቡራት ሃገራት ወቒዓ ከም ዝወደቐት ተገሊጹ። ናብ ዝርዝሩ ምስ እንሰግር ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ደቡብ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ እንገላ ብኮሮና ቫይረስ ምልካፉ ተረጋጊጹ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9728 በጺሑ ኣሎ። 9620 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ገና ኣብ ሆስፒታል ተዓቂቦም ዝርከቡ እዮም። ሚኒስትሪ ጥዕና 30 መጋቢት 2022። ግብጺ ኣብ ዘአንገደቶ ሻምፒዮን ቅድድም ብሽክሌታ ኣፍሪቃ ተሳቲፋ ብክልቲኡ ጾታታት ብሓፈሻ ሸውዓተ ወርቂ፣ ሽዱሽተ ብሩርን ክልተ ነሓስ መዳልያን ብምሽላም ኣንጸባራቒ ዓወት ዘመዝገበት ሃገራዊት ጋንታ ኤርትራ ብሰንበት 27 መጋቢት ኣብ ቤልጁም ኣብ ዝተኻየደ ኣህጉራዊ ውድድር ቀዳማይ ብምውጻእ ታሪኽ ዝሰርሐ ተቐዳዳማይ ብሽክሌታ ቢንያም ግርማይ፣ ከምኡውን ኣብ ኢጣልያ ክካየድ ኣብ ዝቐነየ ውድድራት ድሙቕ ዓወታት ዘመዝገበ ተቐዳዳማይ ናትናኤል ተስፋጽዮን ሎሚ ናብ ሃገሮም ኣብ ዝተመልስሉ ድሙቕ ኣቀባብላ ተገይሩሎም። ነቲ ስነ ስርዓት ዝተኸታተለ ጋዜጠኛ ተስፋልደት መብራቱ ዘዳለዎ ጸብጻብ ይስዕብ። ካብ 22 ክሳብ 27 መጋቢት ኣብ ሻርማ ሼክ ግብጺ ኣብ ዝተኻየደ መበል 18 ሻምፒዮን ቅድድም ብሽክለታ ኣፍሪቃ ኣንጸባራቒ ዓወት ዘመዝገበት ሃገራዊት ጋንታ ኤርትራ ሎሚ ቅድሚ ቀትሪ ንኽብራ ዝበቅዕ ድሙቕ ህዝባዊ ኣቀባብላ ተገይሩላ። ኣብቲ ካብ ኣህጉራዊ መዕርፎ ነፈርቲ ኣስመራ ዝጀመረ ስነ ስርዓት፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንኹሎም ተቐዳደምቲ ሕቋፍ ዕምባባ ድሕሪ ምብርካት ብስም ህዝብን መንግስትን ኤርትራ ናይ ምስጋና ቃል ኣስሚዑ። ኤርትራ ኣብዚ ናይ ሎሚ ዓመት ሻምፒዮን ቅድድም ብሽክለታ ኣፍሪቃ ብሓደስትን ንኣሽቱን ተቐዳደምቲ ተወኪላ ዘመዝገበቶ ዓወት ፍሉይ ምዃኑ ዝገለጸ ኣምባሳደር ዘመደ፣ ኣብ መጻኢ እውን ተካእቲ ተቐዳደምቲ ንምፍራይ ብዕቱብ ከም ዝስርሓሉ ኣረጋጊጹ። ኩሉ ግዜ ብሽክሌታ ዕዉታት ኢና፣ ግን ብዝዓበየ ደረጅኡ ከዓ መፂኡ ሕጂ ማለት እዩ። ስለዚ እቲ ዝኸይድ ዝነበረ ተመክሮታት እናተኣከበ እናተኣከበ ኣብቲ ዝበለፀ ደረጅኡ ኣቲና ኣለና ማለት እዩ። እዚ እውን ከምቲ ኩሉ ግዜ ንብሎ መወዳእታ ኣይኮነን፣ ናብ መወዳእታ ንክንበፅሕ ኢና ንኸይድ ዘለና። ስለዚ መገዲ ገና ነዊሕ ኣሎ። እዚ ዝተገብረ ግን ኣብ ውሽጢ ይኹን ኣብ ደገ ዘሎ ኤርትራዊ ሓጎሱ ሙሉእ ከም ዝኸውን ተገይሩ ኣሎ። ኣምባሳደር ዘመደ ኣስዒቡ፣ ምስ ዓበይቲ ክለባት ኤውሮጳ ዝወዳደሩ ፕሮፌሽናል ተቐዳደምቲ ቢንያም ግርማይን ናትናኤል ተስፋጽዮንን እውን ድሙቕ ዓወት ሒዞም ምስ ሃገራዊት ጋንትኦም ብሓባር ናብ ሃገሮም ምምላሶም ነቲ ኣጋጣሚ ተወሳኺ ድምቀት ከም ዝሃቦ ገሊጹ። ኣሰልጠንቲ ሃገራዊት ጋንታ ቅድድም ብሽክለታ ኤርትራ ኣቶ ሳምሶም ሰሎሞንን ኣቶ ዮናስ ዘካርያስን ኣብ ዝሃብዎ ቃል፣ ኤርትራውያን ተቐዳደምቲ ኣብቲ ምስ ቆመንኦም ዘይከይድ ጎልጎል ዝዓብለሎ መወዳደሪ ቦታ ድሙቕ ዓወት ምምዝጋቦም ንዓወቶም ካብቲ ዝሓለፈ ዓወታት ፍልይ ከም ዘብሎ ብምሕባር፣ እቶም ተቐዳደምቲ ንዝተዋህቦም መምርሒ ንምትግባር ንዘርኣይዎ ተወፋይነት፣ ውህደትን ናይ ዓወት መንፈስን ሞጊሶም። ብኹሉ እንትንኡ ኣብዚ ናይ ሎሚ ዓመት ፍልይ ዝበለ ኢለ ኣነ ክገልጾ እኽእል ብኣና ወገን ማለት እዩ። ምኽንያቱ ሓደ መጀመርያ እቲ መወዳደሪ ቦታ ምስ ንሕና ነድምዓሉ ዓይነት ቦታ ኣይኮንናን ጌርና። ምኽንያቱ ምድረ በዳ ዝበዝሖ ጎላጉል፣ ካምሲን፣ ኣዝዩ ብርቱዕ ንፋስ ዝነበሮ መወዳደሪ ቦታ እዩ። ኣብ ሃገርና ብዙሕ ከምኡ ስለ ዘየለ ነዚ ዓይነት እዚ ብዙሕ ልምምድ እንገብረሉ እውን ባይታ ዝፈጥር ብዘይ ምንባሩ ሓደ እዚ ፍልዩነት ኣለዎ። ካልኣይ እቶም ዝበዝሑ ዋላ 90 ሚእታዊት ወይ 95 ሚእታዊ እንተበልና ናይ ውሽጢ ሃገር ተቐዳደምቲ ኢና ሒዝና ከድና ማለት እዩ። ሓደ እዚ ድማ ይቕሬታ፣ ፍሉይ ይገብሮ ማለት እዩ። ነዚ ኩሉ ብድሆታት ድማ ተሰጊሩ ኣብ ዓወት ብምብጻሕና ድማ ናይ ብሓቂ እቲ ንደልዮ ወይ እቲ ትልምና ወይ እቲ ፕላንና ሃሪምና ኢልና ክንዛረብ ንኽእል። ነቲ ዝጽበየና ወይ ብሕጂ ዝያዳ ሓላፍነት ዘሰክም ኢለ ኣነ ክገልጾ ይደሊ ማለት እዩ። በዚ ኣጋጣሚ እዚ እውን ነዚ ኣቀባብላ ስነ ስርዓት እዚ ከመስግን ደሊ። በዞም ሓደሽቲ ውልዶ ተጻወትቲ ዋላ ሓንቲ ዘይተመከሩ ንመጀመርታ ግዜ እዮም ኣብዚ ዓይነት ከምዚ ዓይነት ውድድር ኣትዮም ከምዚ ዓይነት ዓወት ሒዞም ምምጽኦም ነዛ ሃገራዊት ጋንታ ይኹን ነቲ ሓፋሽ ኣፍቃሪ ብሽክለታ ብሓፈሽኡ ከኣ ንታሪኽ ቅድድም ብሽክለታ ዘበርኽ ኣዝዩ ሓያል ወኒ ዝነበሮ ውድድር እዩ ክብሎ ይኽእል ኣነ። እዚ ወኒ እዚ ከኣ እዩ ንዓይ ሞር ሓላፍነት ዘሰክመካ፣ ሞር ከኣ ክትሰርሕ ከም ዘለካ፣ ነቲ ስፖርት ከኣ መሊስካ ከም ተፍቅሮ ዝገብረካ። ሎሚ ዓመት ኣብ ቤልጂምን ስጳኛን ብዘመዝገቦ ዓበይቲ ዓወታት ብደረጃ ዓለም ብ526 ነጥቢ ሻድሻይ ደረጃ ሒዙ ዘሎ ፕሮፌሽናል ተቐዳዳማይ ቢንያም ግርማይ ብወገኑ፣ ኣብ 3 ዓመት ክምዝገብ ተወጢኑ ዝነበረ ዓወት ኣብ ውሽጢ 3 ኣዋርሕ ጥራይ ክሰምር ምኽኣሉ፣ ኣብ ዝቕጽል ናይ ግራንድ ቱር መድረኻት ተወዳዳሪ ኮይኑ ክቐርብ ዓቢ ሞራል ኮይንዎ ከም ዘሎ ሓቢሩ። ብሓፈሻ እዘን ዝሓለፋ 3 ወርሒ ብጣዕሚ፣ ማለት ኣብ ኮርስ ህይወተይ ስን እተን ዝጸበቓ መዓልታት ደሕለፍክወን እየን። ስለምንታይ፣ መጀመርታ ሲዝን ተጀሚሩ ኣብ ካልኣይቲ ውድድር ናይ ፕሮፌሽናል ውድድር እየ ቀዳማይ ወፅየ። ስለዚ እዚ እውን ቀሊል ኣይኮነን። ዓብዪ ሞራል እዩ ነይሩ ኣባይን ኣብ ጋንታይን። ብድመፅ እውን ብዙሓት ውድድራት ጌርና፣ ከም በዓል ሚላን ሳንሬሞ ድመሰለ፣ ካብ ዓለም እቶም ሓሙሽተ ሞኒመንት ዝበሃሉ፣ ኣብኡ እውን ቶፕ 12 ምእታው ምዃን መጀመርታ ውድድርካ ቀሊል ኣይኮነን። ከምኡ እውን ኣብ ናቱ መመደባቱ ዝነበረ ብዙሕ ፖይንትታት ከምፅእ ክኢለ ወይ ብዙሕ ናይ ነጥቢ ውድድራት ክሳተፍ ክኢለ፣ ብኡ እውን ብዙሕ ኣገዳሲ ዝኾነ ፖይንት ንዓይን ንጋንታይን ከምኡ ድማ ንሃገርካ ድውክል ብዙሕ ዓወታት እዩ ነይሩ። ብፍላይ እዛ ናይ ትማሊ ሰንበት ግን ንኹሉ ጠቓላሊ እታ ዝዓበየት ዓወት እያ ማለት እዩ። ተዓዋቲ ዙር ሩዋንዳ 2022 ፕሮፌሽናል ተቐዳዳማይ ናትናኤል ተስፋጽዮን እውን ዝሓለፈ ዓመት ካብ ዘጋጠሞ ናይ ምውዳቕ ሓደጋ ሓውዩ ነዚ ክብሪ እዚ ምብቅዑ ከም ዘሐብኖ ገሊጹ። ኣነ ከም ናትናኤል ካብ ዓቐን ላዕሊ ተሓጒሰ ኣለኹ ማለት እዩ። ስለ ወርሒ 12 ሕቖይ ሓሚመ ነይረ ን2 ሰሙን ማለት እዩ። ካብኡ ክሕከም ኢለ ናብ ኢጣሊ ከይደ ነይረ ማለት እዩ። ካብኡ ሓውየ ኣብዚ መፅየ ትረኒንግ ወርሒ ሙሉእ ሰሪሐ ፅቡቕ ተዳልየ እቲ ዓወት ብምምፅኡ ከምዚ ዓወት ከምዚ ሓጎስ ተሰሚዕኒ ኣይፈልጥን እዩ። ኣነ ናይ ብልቢ ማለት እዩ። ዋላ ኣነ ኩሉ ግዜ ደሓን እየ፣ ዋላ ክዕወት ከለኹ ካልእ ይፅበየኒ ኣሎ ስለ ዝብል ብዙሕ ከምቲ ናይ ልቢ ኣይሕጎስን እየ ነይረ። እዚ ግን ሕቖይ ሓሚመ ተሓኪመ ከይደ ኢታሊ ከም ብሓድሽ ትረኒንግ ነንጉየ እዩ ጀሚረ። ቴንኪዩ ክብሎም ይደሊ ማለት እዩ። ንቢንያም እንኳዕ ሓጎሶ፣ ንሄኖክ እንኳዕ ሓጎሶ፣ ንኩላ ናሽናል ቲም ማለት እዩ። ዓመታ ዓመት ይግበራ፣ ከምኡ ይቐጽሎ። ከምኡ እውን ንኩሉ ህዝቢ ኤርትራ ካብ ልቢ ተሓጒሰ። ኣብ ሻርማ ሼክ ግብጺ ኣብ ዝተኻየደ መበል 18 ሻምፒዮን ቅድድም ብሽክለታ ኣፍሪቃ ዝተሳተፈት ሃገራዊት ጋንታ ኤርትራ ብክልቲኡ ጾታታት ብሓፈሻ ሸውዓተ ወርቂ፣ ሽዱሽተ ብሩርን ክልተ ነሓስን መዳልያ ብምሽላም ሕልፊ መወዳድርታ ሃገራት ከም ዝደመቐት ዝፍለጥ እዩ። ፈታኒ ውድድር እዩ ነይሩ። ንዑ መኪተ ምስ ደቂ ጋንታይ ነዚ ደረጃ እዚ ክንበቅዕ ሃገራዊት ጋንታ ዕውትቲ እታ ናይ መወዳእታ እታ ናይ ሮድ ሬስ እያ ንኹሉ ትፍልሞ ማለት እዩ። ንዓ ተዓዊተ ክወፅእ ዓብዪ ሓበን እዩ ንዓይ ማለት እዩ። ቻምፒዮን ኣፍሪቃ ኮይንካ ኣለኻ ሄኖክ፣ ሕጂ እቲ ዝበለጸ ተቐዳዳማይ ናይ ኣፍሪቃ ኢኻ። ስለዚ እስከ እዚ እንታይ እዩ ንዓኻ ንጽባሕ ንግሆ ዘሎ ጉዕዞኻ እንታይ ጽልዋ ክህልዎ እዩ? እዎ፣ ከም ንፈልጦ ኣነ ነዊሕ ሓርጎጽጎጽ ኢለ ኣብ ዝሓለፈ ኣዋርሕ ምስ እግረይ ከለኹ ጋንታ ፈሪሳትኒ። ሕጂ ግን ቻምፒዮን ኣፍሪቃ ኮይነ። ኣምላኽ ጻዕረይ ርእይለይ፣ ኣምላኽ መስገን። ሕጂ ኸኣ ዓቢ ጌት ንክኸፍት ክትከፍተለይ ምዃናስ ኦሬዲ ጀሚረ ኣለኹ ምስዚ ናይዚ ዓወት እዚ ማለት እዩ። ብወገና ነዞም ተቐዳደምቲ ንኣሰልጦምን ንኣፍቀርቲ ቅድድም ብሽክሌታን እንቋዕ ሓጎሰኩም ንብል። ናብ ካልእ ዜና ክንሰግር። መበል 45 ዓመት ዝኽሪ ምሕራር ከተማ ናቕፋ ብ23 መጋቢት ተጸምቢሉ። ኣብቲ ብዝተፈላለየ መሰናድኦታት ዝማዕረገ ጽምብል፣ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዘስምዖ ቃል፣ ናቕፋ ትእምርቲ ቃልሲ፣ ጽንዓትን መኸተን ህዝቢ ኤርትራ ምዃና ብምጥቃስ፣ ረዚን ታሪኻ ናብ ሓደስቲ ወለዶታት እናተሰጋገረ መመሊሱ ክኹላዕ ምእንቲ ብግቡእ ክነግርን ክስነድን ከም ዝግባእ ገሊጹ። ህዝቢ እውን ዓንዲ ሕቖ ሰውርኡ ብምዃን ኣበርክትኡ ኣብ ምዕዋት ብረታዊ ቃልሲ ጉሉሕ ምንባሩ ዝጠቐሰ ኣቶ ያዕቆብ፣ ኣብ መደባት ልምዓትን መኸተን ብዝለዓለ ክድገም ተላብዩ። እቲ ጽምብል ብባህላውን ስነ-ጥበባውን መሰናድኦታትን ስፖርታዊ ውድድራትን ማዕሪጉ ምንባሩ ወኪል ኤሪና ሓቢሩ። ናቕፋ ብ22 መጋቢት 1977 ሓንሳብ ሓራ ምስ ወጸት ዳግማይ ኣብ ትሕቲ መግዛእቲ ዘይኣተወት ታሪኻዊት ከተማ እያ። ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳር ከባቢ ሓይነባ ኣብ ምዕቃብ ማይን ሓመድን ዘተኮረ ሰፊሕ ማእቶታዊ ንጥፈታት የካይዱ ኣለዉ። እዚ ካብ ቅድሚ ክልተ ወርሒ ጀሚሮም ኣብ ሰሙን ክልተ መዓልቲ ዝዓምዎ ዘለዉ ወፈራታት ምስራሕ ከትርታትን ዛላታትን ምጽጋን ጽርግያን ዘጠቓለለ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ሓይነባ ኣቶ ጀማል መሓመድ ሽፋ፣ ዛጊት 15 ኪሎ ሜትር ዛላታትን 25 ሜትር ኪዩብ ከትርታትን ክስራሕ እንከሎ፣ ብክራማት ተባሕጊጉ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ 5 ኪሎ ሜትር ጽርግያ ከም ዝጸገኑ ገሊጹ። ብዘይካዚ፣ ኣብ ሳራረ ዝተባህለ ቦታ ንመትከሊ ልዕሊ 8,000 ፈልስታት ጎዳጉዲ ተዳልዩ ከም ዘሎ ኣረዲኡ። ወፋሮ ብወገኖም፣ ኣብ መሬት ሕርሻ ዝካየድ ማይን ሓመድን ናይ ምዕቃብ ስራሕ ኣገዳስነቱ ልዑል ምዃኑ ስለ ዝግንዘቡ፣ ነቲ ማእቶት ክሳብ ምጅማር ክራማት ብዝለዓለ ከም ዝቕጽልዎ ኣረጋጊጾም። ኣባላት ጨንፈር ሃማደኤ ኣብ ንኡስ ዞባ ባረንቱ ኣብ ስልጠና ንዝጸንሑ ታሕተዎት መኮንናት ሓይልታት ምክልኻል ኤርትራ እንግዶት ብምድላው ኣተባቢዐን። ኣብቲ ብ25 መጋቢት ዝተኻየደ ስነ ስርዓት፣ ጸሓፊ እቲ ጨንፈር ወይዘሮ ካሪና ሲላ፣ እቲ መደብ ብተበግሶ ኣዴታት ዝተወደበ ምዃኑ ጠቒሳ፣ ኣብ ዝተፈላለየ ሃገራዊ ዕማም ተጸሚዶም ንዝርከቡ ኣባላት ሰራዊት ስለቲ ውፉይ ኣበርክቶኦም ምስጋና ንምቕራብ ዝዓለመ ምዃኑ ሓቢራ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ድማ፣ እቲ እንግዶት መቐጸልታ ናይቲ ኣብ ዝተፈላለየ ከባቢታት ዝነብር ህዝቢ ንኣባላት ሰራዊት ዝገብሮ ምትብባዕ ምዃኑ ብምጥቃስ፣ ዓሚቕ ትርጉም ከም ዘለዎ ገሊጹ። ኣዛዚ ምዕራባዊ ግንባር ብሪጋዴር ጀነራል ስምኦን ዑቕበ ብወገኑ፣ ኣዴታትን ህዝብን በብከባቢኡ ንኣባላት ሰራዊት ዝውድብዎ እንግዶት ኪኖ ምዝንጋዕ ዝኸይድ ትርጉም ከም ዘለዎ ብምብራህ፣ ብስም እዚ ምዕራብ ምስጋና ኣቕሪቡ። ኣብቲ ብባህላዊ መሰናድኦታት ዝተሰነየ መደብ፣ ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጀብራን ኣዘዝቲ እዚ ምዕራብን ተረኺቦም ነይሮም። ኣብ ንኡስ ዞባ ኣቑርደት ተሳታፍነት ተማሃሮ ምስቲ ተዋዲዱ ዘሎ ትካላት ትምህርቲ ክነጻጸር እንከሎ ውሑድ ስለ ዝኾነ፣ ንምብራኹ ኣብ ዝካየድ ጻዕሪ ተራ ሕብረተሰብ ክዓቢ መተሓሳሰቢ ቀሪቡ። ንጥፈታት ትምህርትን ውጽኢት ተማሃሮን ንምግምጋም ኣብ ዝተኻየደ ርክብ፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረሚካኤል ኣልኣዛር ኣብ ዘስምዖ ቃል፣ ክሳብ ርሑቕ ገጠራት ዝተዘርግሓ ትካላት ትምህርቲ እኳ እንተለዋ፣ ኣብ መብዛሕትአን ዋሕዲ ተማሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ከም ዘሎ ብምሕባር፣ ነቲ ኩነታት ንምምሕያሽ፣ ወለዲ ዕድመ ትምህርቲ ንዝኣኸሉ ደቆም ናብ መኣዲ ትምህርቲ ክልእኩ ጸዊዑ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ኣብ ከተማታት ጻዕቂ ተማሃሮ ከም ዘሎ፣ ኣብ ርሑቕ ገጠራት ግን ዋሕዲ ከም ዝረአ ብምጥቃስ፣ ነዚ ዘይምምጥጣን ንምምዕርራይ ብዕቱብ ክስራሕ ተላብዩ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ሕብረተሰብ ብሓፈሻ፣ ኣመሓደርትን ኣነባበርቲ ዓድን ድማ ብፍላይ፣ ናይ ትምህርቲ ዕድመኦም ዝኣኸለ ቆልዑ ናብ መኣዲ ትምህርቲ ናይ ምቕራብ ሓላፍነት ክወስዱ፣ ተራ ሕብረተሰብን ኣካላት መንግስትን ድማ ክዓዝዝ ኣዘኻኺሩ። ዝስዕብ ኣህጉራዊ ዜና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ዜና ወጻኢ ምስ እንሰግር፣ ቻይናን ሩስያን ቁጠባውን ዲፕሎማስያውን ዝምድነን ንምድንፋዕ ክሰርሓ ተሰማሚዐን። እዚ ስምምዕ እዚ፣ ሚኒስተራት ጉዳያት ወጻኢ ክልቲኤን ሃገራት፣ ጎኒ ጎኒ እቲ ኣብ ጉዳይ ኣፍጋኒስታን ዘተኮረ ኣብ ቻይና ዝቃናዕ ዘሎ ርክብ ኣብ ዝገብርዎ ዝርርብ እዩ ተበጺሑ። ቻይናን ሩስያን ኩሉ መዳያዊ ዝምድነአን ዘላቕነት ክህልዎ ኣበርቲዐን ከም ዝሰርሓ ኣብቲ ርክብ ኣፍሊጠን። ክልቲኤን ሃገራት ዝምድነአን ንምድንፋዕ ቀጻሊ ዲፕሎማስያዊ ርክባት ከካይዳ ምጽንሐን ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሳልሳይ ዙርያ ርክብ ሚኒስትራት ጉዳያት ወጻኢ ጎረባብትን መሻርኽትን ኣፍጋኒስታን ዝኾና ሃገራት ካብ ሎሚ 30 መጋቢት ኣብ ቻይና ይቃናዕ ኣሎ። ዕላማ እዚ ክሳብ ጽባሕ 31 መጋቢት ዝቕጽል ርክብ፣ ብቐንዱ ነቲ ኣብ ኣፍጋኒስታን ተኸሲቱ ዘሎ ማሕበረ ቁጠባዊ ጸገማት ንምቅላል ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሩ። ኣብዚ ርክብ እዚ ሚኒስተራት ጉዳያት ወጻኢ ሩስያ፣ ፓኪስታን፣ ኢራን፣ ታጃኪስታን፣ ኡዝበኪስታን፣ ቱርመኒኪስታንን ይሳተፉ ምህላዎም ተገሊጹ ኣሎ። ደቡብ ኮርያ ንፈለማ እዋን ሮኬት ብዓወት ከም ዝወንጨፈት ሚኒስትሪ ምክልኻል እታ ሃገር ሎሚ 30 መጋቢት ኣፍሊጡ። እቲ ሮኬት ካብ ሰሜን ኮርያ ክመጽእ ንዝኽእል ስግኣት ኣብ ምግታእ ኣበርክቶ ዘለዎ ሳተላይታት ንምውንጫፍ ተርኡ ልዑል ከም ዝኸውን እቲ ሚኒስትሪ ገሊጹ። ሰሜን ኮርያ ኣብዚ ዓመት እዚ ዘካየደቶ ኣህጉር ሰገር ዘጠቓለለ ፈተነ ሚሳይላት ኣብ ልዕሊ ጎረባብታን መሻርኽታን ሃገራት ምዕራብን ሻቕሎት ፈጢሩ ከም ዘሎ ጸብጻባት የረድኡ። ነቲ ፈተነታት ዝኾነና ደቡብ ኮርያን ጃፓንን ክመጽእ ንዝኽእል ስግኣት ንምምካት ወተሃደራዊ ዓቕመን ከደንፍዓ ምዃነን ክገልጻ ምጽንሐን ይፍለጥ። በዚ ድማ ቅልውላው ሓውሲ ደሴት ኮርያ ዝኸፍአ ኣንፈት ከይሕዝ ወተሃደራውያን ተንተንቲ ስግኣቶም ይገልጹ። ትማሊ 29 መጋቢት ኣብ ዲሞክራሲያዊት ሪፓብሊክ ኮንጎ ሄሊኮፕተር ዓቃብ ሰላም ሰራዊት ሕቡራት ሃገራት ካብ መሬት ብዝተተኮሰ ኣጽዋር ተወቒዓ ከም ዝወደቐት ተቓሊሑ። ብሰንኪ እቲ መጥቃዕቲ ሸሞንተ ኣባላት ዓቃብ ሰላም ሰራዊት ናይቲ ሕብረት ከም ዝሞቱ ሰራዊት ኮንጎ ኣፍሊጡ ኣሎ። እታ ሄሊኮፕተር ኣብ ሰሜናዊ ሸነኽ ኣውራጃ ኪቩ ኣብ ኮለላ እንከላ ዛጊት መንነቶም ብዘይተፈልጠ ወገናት ከም እተሃርመት እዩ ዝግለጽ ዘሎ። ይኹን እምበር፣ ኣብ መንጎ ሰራዊት ኮንጎን ዕጡቓትን ሓያል ውግእ ኣብ ዝካየደሉ ዝነበረ እዋን ብምውዳቓ፣ በቶም ዕጡቓት ተወቒዓ ክትከውን ከም እትኽእል ግምታት ኣሎ። ጸጥታ ንምውሓስ ብዝብል ምኽንያት፣ ኣብ ዲሞክራሲያዊት ሪፓብሊክ ኮንጎ ኣሽሓት ወተሃደራት ሕቡራት ሃገራት ተዋፊሮም ምህላዎም ይጥቀስ። ኣብ ናይጄርያ 970 ሰባት ኣሳፊራ ኣብ ልዕሊ ዝነበረት ባቡር ምድሪ ብዝተኻየደ ሽበራዊ ምዃኑ ዝተጠቕሰ መጥቃዕቲ ሰብኣዊ ክሳራ ወሪዱ። በቲ ንከተማታት ኣቡጃን ካዱናን ኣብ ዘራኽብ መስመር ዝተፈጸመ መጥቃዕቲ፣ ዛጊት ቁጽሮም ዘይተነጸረ ሓያሎ ካልኦት ከም እተጨውዩ መንግስታዊ ምንጭታት ናይጄርያ ሓቢሮም። ቅድሚ ሽዱሽተ ኣዋርሕ ኣብቲ መስመር ተመሳሳሊ መጥቃዕቲ ተኻይዱ ምንባሩ ጸብጻባት ይጠቕሱ። ነቲ መጥቃዕቲ ዝኾነነ መንግስቲ ናይጄርያ፣ ኣንጻር ሽበራውያን ዝካየድ ስርሒታት ክሕይል ኣዚዙ ኣሎ። ሰራዊት ናይጄርያ ኣብ ሰሜናዊ ክፋል ሃገሩ ኣንጻር ሽበራውያን ዝቐንዐ ሰፊሕ ስርሒታት ከካይድ ምጽንሑ ይግለጽ። ልዕሊ 50 ሃገራት ዓለም ልዕሊ 10 ሚእታዊት ካብ ምንጪ ጠለባት ጸዓተን ካብ ጸሓይን ንፋስን ከረጋግጻ ምኽኣለን ሓድሽ ኣህጉራዊ መጽናዕቲ ኣረጋጊጹ። ልዕሊ 10 ሚእታዊት ካብዚ ኣብ ጥቕሚ ዝወዓለ ተተካኢ ጸዓት ኣብ ዝተፈላለያ ሃገራት ኣብ ዝተተኽለ መመንጨዊ ጸሓያውን ንፋሳውን ጸዓት ከም እተሸፈነ እዩ ኣብቲ መጽናዕቲ ሰፊሩ ዘሎ። ኣብዚ መዳይ እዚ ጽቡቕ ገስጋስ ዘመዝገባ ሃገራት ሆላንድ፣ ኣውስትራልያን ቪየትናምን ምዃነን ዘነጸረ እቲ መጽናዕቲ፣ እተን ሃገራት ልዕሊ 10 ሚእታዊት ካብ ዘድልየን ጸዓት ካብ ተተካኢ ምንጭታት ከውሕሳ ከም ዝኸኣላ ተገሊጹ። እንተኾነ ግን፣ ምስ ምፍኳስ ቅጥዐታት ምክልኻል ለበዳ ኮቪድ-19፣ ተጠቃምነት ነዳድን ከሰልን ከም ምንጪ ጸዓት ድሕሪ 1985 ክብረ ወሰን ብዝሓዘ ደረጃ ከም ዝዓረገ ኣብቲ መጽናዕታዊ ጽሑፍ ሰፊሩ ኣሎ። ኣብዚ እዋን እዚ ዝረአ ዘሎ ናህሪ ዋጋ ነዳድን ባህርያዊ ጋዝን ኣብ ዓለማዊ ዕዳጋታት፣ ሃገራት ተመርኳስነተን ኣብ ተተካኢ ጸዓት ከዕብያ ዝደፋፍእ ብምዃኑ፣ ካብ ዝመጽእ ዓመታት ብዕጽፊ ክውስኽ ትጽቢት ከም ዝግበር ክኢላታት እቲ ዓውዲ ይእምቱ። ልዑል መጠን ተጠቃምነት ከሰልን ነዳድን ከም ምንጪ ጸዓት ዝፈጥሮ ብከላ፣ ካብ ቀንዲ ጠንቂ ናይቲ ብደረጃ ዓለም ዝረአ ዘሎ ክሊማዊ ነውጽን ንሱ ዘውርዶ ዘሎ ዕንወትን ምዃኑ እዩ ዝሕበር። ላዕለዎት ሰብ መዚ ሩስያን ዩክሬንን ኣብ መንጎ ሃገራቶም ተፈጢሩ ንዘሎ ወተሃደራዊ ረጽሚ ንምህዳእ፣ ትማሊ 29 መጋቢት ኣብ ቱርኪ ኣብ ዘካየድዎ ናይ ካልኣይ ዙርያ ቀጥታዊ ርክብ ውጽኢት ከም ዘይተረኽቦ ተሓቢሩ። ሩስያ ነቲ ዘተ ንምድጋፍ ኣብ ከባቢ ርእሰ ከተማ ኪቭ ክተካይዶ ንዝጸንሐት ወታደራዊት ስርሒት ብልዑል መጠን ከተጉድሎ ምዃና እኳ እንተሓበረት፣ ዩክሬን ግን እቲ መብጽዓታት ምስ ኣብ ባይታ ዘሎ ኩነታት ከም ዘይቃዶ ብምጥቃስ ካብ ሓቂ ዝረሓቐ ክትብል ነጺጋቶ ኣላ። ዩክሬን ብወገና ብሩስያ ንዝቐረበ ጠለባት ክተማልእ ቅሩብነታ እኳ እንተረጋገጸት፣ ሩስያ ግን እኹል ከም ዘይኮነ እያ ትሕብር ዘላ። በዚ ድማ እቲ ኣብ ከተማ ኢስታንቡል ዝተኻየደ ካልኣይ ርክብ ገና ምርድዳእ ዘድልዮም ጉዳያት ከም ዘለውን ከምቲ ዝድለ ገስጋስ ከም ዘይተረኽቦን ተሓቢሩ። ሩስያን ዩክሬንን ቅድሚ ክልተ ሳምንታት ኣብ ቱርኪ ዘካየደኦ ተመሳሳሊ ቀጥታዊ ርክብ ብዘይ ፍረ ከም እተዛዘመ ይዝከር። ዕጡቓት ፍልስጤማውያን ትማሊ 29 መጋቢት ኣብ ወሰናስን ከተማታት ቴል ኣቪቭ ኣብ ልዕሊ ዝርከብ መፈተሺ ነቑጣ ብዝፈጸምዎ መጥቃዕቲ ሓሙሽተ ኣባላት ጸጥታ እስራኤል ከም እተቐትሉ ማዕከናት ዜና ኣቃሊሐን። እዚ መጥቃዕቲ እዚ መቐጸልታ ናይቲ ኣብ ዝሓለፈ መዓልታት ዝተኻየደ መጥቃዕቲ ፈኲስ ብረት ምዃኑ ተሓቢሩ። ሚኒስትሪ ምክልኻል እስራኤል ንፈጸምቲ ናይቲ መጥቃዕቲ ኣብ ምህዳን ከም ዝርከብ ብምጥቃስ፣ ተመሳሳሊ መጥቃዕቲ ንምግታእ ሓይልታት ጸጥታ ኣብ ዝለዓለ ተጠንቀቕ ክጸንሑ ትእዛዝ ኣመሓላሊፉ ኣሎ። ቀዳማይ ሚኒስተር ናፍታሊ በነት ብወገኑ፣ ብዛዕባ እቲ ጉዳይ ንምዝታይ ህጹጽ ኣኼባ ኣባላት ካቢኑ ጸዊዑ ኣሎ። እዚ መጥቃዕትታትን ሓይልታት ጸጥታ እስራኤል ዝወስድዎ ዘለዉ ናይ መልሰ ግብሪ ስጉምትታትን ንዝጸንሐ ጸጥታዊ ዘይርጉእነት ከም ዘብኣሶ ተንተንቲ ጸጥታዊ ምዕባለታት ይሕብሩ ኣለዉ። ዜና ቅድሚ ምዝዛምና ኣርእስታቱ ክንደግም። ሎሚ ብዝተገብረ ምርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ኣብ ሻምፒዮን ቅድድም ብሽክሌታ ኣፍሪቃ ዓወት ዘመዝገበት ሃገራዊት ጋንታ ኤርትራ ድሙቕ ኣቀባብላ ተገይሩላ። መበል 45 ዓመት ዝኽሪ ምሕራር ከተማ ናቕፋ ተጸንቢሉ። ቻይናን ሩስያን ቁጠባውን ዲፕሎማስያውን ዝምድነአን ንምድንፋዕ ክሰርሓ ተሰማሚዐን። ደቡብ ኮርያ ወታደራዊ ዓቕማ ንምምዕባል ዝሕግዛ ሮኬት ከም ዝወንጨፈት ኣፍሊጣ። ኣብ ኮንጎ ሄሊኮፕተር ዓቃብ ሰላም ሰራዊት ሕቡራት ሃገራት ተወቒዓ ከም ዝወደቐት ተገሊጹ። ሓፈሻዊ ዜና ኣብዚ ይዛዘም። ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።